በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ህዝበ ክርስቲያን ከመይ ሓዲርኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽንሐና ክብርን ምስጋናን አምልኮን ውዳሴን ንዘለዓለም ንሑ ይኹኖ። ከምኡውን ነታረረተ ሊና ቅድስተ ቅዱሳን ንጽህተ ንጽሃን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ወዳ ብዝሃባ ክብርን ምስጋናን ውዳሴን ይብዛሕያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ክብሪ ከከም መዓርጎም ብዝሃቦም ቃል ኪዳን ክብርን ምስጋናን ንዘለዓለም ንሖም ይኹን አሜን። 6 ሕዳር ዝጽለ ዝንበብ ስንክሳር ልሰምዕ ዘንብብ ፍቕሪ ጎይታ ኣብ ልቦ ይዕንብብ። ጸሎትን ተራዳእነትን ናይ ኩሎም ቅዱሳን ደማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም እዩ ዝነበር አሜን። ንኹልኹም ኣብ ስደት ዘለኹም ክቡራት ኣሕዋተይ ቅድስቲ ድንግል ማርያም ስደትኩም ብስደታ ትሕጽረልኩም። እንኳዕ ናብዚ ክቡር በዓል ምምላስ ስደት ናይ ቅድስቲ ድንግል ማርያም አዴና ምስ ክቡር ወዳ ካብ ምድረ ስደት ግብፂ እተመለሰትሉ ክቡር በዓል ቁስቃም ብሰላም ኣብጽሐኩም ኣብጽሐና። ከምቲ ቅድስቲ ድንግል ማርያም ሄሮዶስ መይቱ እዩ እሞ ነቲ ህፃንን አዲኡን ሒዝክዮም ናብ ሃገርኩም ተመለሱ ዝበሎ ንዓና ድማ ቅዱስ እግዚአብሔር አምላኽና ናይ ስደት መንፈስ ካባኹም ተገሲጹ እዩ ይኣኽለኩም እሞ ሞት ይኣኽለኩም፣ ባሕሪ ይኣኽለኩም፣ ምድረ በዳ ይኣኽለኩም፣ ምድረ ጓና ዓዲ ናብ ዓድኹም ተመለሱ ዝብል ኣዋጅ ምሕረት የምጽአልና አሜን። ማቴዎስ ምዕራፍ 2 ፍቕዲ 19 ክሳብ 23 ከምዚ ይብል። ሄሮዶስ ምስ ሞተ እንሆ ኣብ ግብፂ መልአኽ እግዚአብሔር ንዮሴፍ ብሕልሚ ተረኣዮ እሞ እቶም ህይወት እዚ ህፃን ዝደልዩ ሞይቶም እዮም እሞ ተንስእ ነቲ ህፃንን አዲኡን ሒዝካ ናብ ምድረ እስራኤል ኪድ በሎ። ንሱ ድማ ተንሲኡ ነቲ ህፃንን ነዲኡን ሒዙ ናብ ምድሪ እስራኤል መጸ። አርኬላዎስ ኣብ ክንዲ አብኡ ሄሮዶስ ከም ዝነገሰ ሰሚዑ ግና ናብኡ ምኻድ ፈርሐ። ብሕልሚ ምስ ተገልጸሉ ድማ ናብ ምድሪ ገሊላ ከደም። ነቲ ብነቢያት ናዝሬታዊ ክበሃል እንተባሃለ ምእንቲ ክፍጸም ናዝሬት ናብ እትበሃል ዓዲ መጺኡ ተቐመጠ። በረኸት ቅዱሳን ዮሴፍን ሰሎሞን፣ ተራዳእነት ናይ ቅድስቲ ሰማዕት አርሴማን፣ አማላጅነት ናይ አዴና ቅድስቲ ድንግል ማርያምን፣ ምሕረት ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ምስ ኩላትና ደቂ ተዋህዶ ይኹን። ጎይታናን አምላኽናን መድኃኒናን ኢየሱስ ክርስቶስ ምስ ክብርቲ ወላዲቱ እመቤትና ቅድስቲ ድንግል ማርያም ምስ ጻድቅ አረጋዊ ዮሴፍን ቅድስቲ ሰሎሜን ካብ ስደት ኣብ ዝተመልሰሉ ጊዜ ናብ ምድረ ቁስቋም ኣትዮም ካብ ዝረኸቦም ድኻም ኣሕረፉ። ከምኡውን ድሕሪ ዕርገቱ ጎይታና ኣብዛ ደብረ ቁስቋም እዚኣ ንቅዱሳን ሃዋርያት ኣኪቡ ታቦትን ቤተ ክርስቲያንን ኣኽቢሩ ናይ ቁርባን መስዋዕቲ ሰሪሑ ቅዱስ ስጋኡን ክቡር ደሙን ንወገናቱ ሃቦም። ነዚ ነገር ድማ ናይ ሃገረ እስክንድርያ ሊቃነ ጳጳሳት ቅዱሳን አቦታትና ቄርሎስን ቴዎፍሎስን ምስክሩ ኮኑ። ይቕረታውን ምሕረቱን ምሳና ንዘለዓለም ይንበር አሜን። አርኬ ድማ ከምዚ ይብል። ሰላም ለአጋሪከ ሃበ ደብረ ቁስቋም እለጌሳ ህፃነ ማርያም ክርስቶስ ጎየይከ እምደወለ ምህሳ አመ በጽሐ ህየ እንዘይነስእ ኃይለ አንበሳ እንተ ሰመርከ በህድአት ነፍሱ ታፍልሳ ሰላም ሰላም ወልደ ዮሴፍ ይሳ። ምሕረትን ቸርነት ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ናይ ወላዲቱ ቅድስቲ ድንግል ማርያም በረኸት ፍቕራ ይሕደረና አሜን። አባ ፊልኪስ ከምኡውን በዛ መዓልቲ እዚኣ ናይ ሮሜ ሊቀ ጳጳሳት ዝኾነ ቅዱስ አባ ፊልክስ ኣዕረፈ። እዚ ቅዱስ አቦ ድማ ምግባር ሃይማኖቱ ትሩፋት
ተጋድልኡ ዝጸበቐ ኮይኑ ምስ ረኸብዎ ብፍቃድ እግዚአብሔር ናይ ሃገረ ሮሜ ሊቀ ጳጳሳት ገይሮም ሸምዎ። ኣብቲ ዘመን ድማ ከሓዲ ቴዎድሮስ ቄሳር ነጊሱ ንምእመናን ምስ ኣሳቀዮምን ምስ ቀተሎምን ንሊቀ ጳጳሳት ኣባ ፊልክስ ድማ ብዙሕ ኣሳቀዮ። ኣባ ፊልክስ ድማ ኣብ ልዕሊ ክርስቲያን ዝበጽሕ ዘሎ ጽኑዕ መከራ ክቀውም ናብ እግዚአብሔር ኣብ ዝጸለየሉ ግዜ እዚ ከሓዲ ንጉስ ካብ ዝነግስ ኣብ ካልኣይ ዓመቱ ኣጥፍኦ። ድሕሪ እዚ ድማ ደም ክርስቲያን ከም ማይ ዘፍሰሶ እቲ ከሓዲ ዲዮቅልጥያኖስ ነገሰ እሞ ንክርስቲያን ኣብ ሙሉእ ዓለም እናሃደነ ምስቃይን ምቕታልን ኣብ ዝጀመረሉ ግዜ እዚ ኣባ ፊልክስ ንናይ ክርስቲያን ስቃይ ከይርእዮ ናብ እግዚአብሔር ምስ ጸለየ ሽዑ ኣብቲ መጀመርያ ዓመት ኣዕረፈ። እዚ ኣባ ፊልክስ ድማ ክርስቲያን ወገናት ብጣዕሚ ጠቐምቲ ዝኾኑ ብዙሓት ድርሳናትን ተግሳጻትን ዝጸሓፈ ቅዱስ ኣቦ እዩ። በረኸቱ ይሕደረና። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ቅዱስ ኣቦ ይምሓረና። በረኸቱ እውን ምሳና ምስ ደቂ ተዋህዶ ትንበር ንዘለዓለም ዓለም ኣሜን። ኣርኬ ድማ ከምዚ ይብል ሰላም ለፊልክስ ለጵጵስና ዘተሃርየ ሰበ ፈከረ ሓዲሰ ወአገን ጠለቡልየ ኩነነ ክርስቲያን ይርአይ በከመ ጸለየ እምቅድመ ይምክር ላዕሌሁ ዲዮቅልጥያኖስ እኩየ ሃዋዘ ሰከበ ወኖመጡየ። ከምኡውን በዛ መዓልቲ እዚኣ ናይ ኣፍሮና፣ አይኒዮስ፣ የስጦስ፣ ማትሪዮስ፣ ሉክሪዮስ፣ ለውኒዮስ፣ ሲባን ኤቆሮስ፣ አላስዮስ፣ ቆርኔሌዎስ 17,000 ማሕበር ኤስድሮስን መዘከርታኦም እዩ። በረኸቶም ይሕደረና። እግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ቅዱሳን ይምሓረና ንዘለዓለም ዓለም ኣሜን ኣሜን። ዝወደቐ ዝነጠበ ቃል ኮነ ፊደል ኮነ ብኣፈ ቅዱሳን ትጉሃን መላእክት ይተኣረመለይ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ጸሎትን ሓለዋን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቅ ንዓለም እዩ ዝነብር። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ጣዕማ ፍቕራ ኣማላድነታ ለውሃታ ኣዶነታ ናይ ቅድስተ ቅዱሳን ንጽሕተ ንጽሓን ወላዲተ ኣምላኽ ኩላትና ኣፍቀርታ ደቂ ተዋህዶ ይኹን ምሳና ይውዓል አሜን።